ሰላም ሰላም፣ ከመይ ቀኒኹም ወይ ድማ ከመይ ጸኒሕኩም ክቡራት ተኸታተልቲ መደባትና? ንሎሚ ድማ ብመበል 38 ክፋል ትምህርትና ተራኺብና ኣለና። ኣብዚ ናይ ሎሚ ትምህርትና ከመይ ጌርና ኢና ሃርድ ዲስክ ዲፍራግመንት እንገብሮ ዝብል ክኸውን እዩ። ሰናይ ምክትታል። ሕራይ እምበኣር፣ how to defragment your hard drive ይብለና ኣሎ። ኣብ ዝሓለፈ ቪድዮና ኮምፒውተርና ከመይ ጌርና ኢና ቅልጥፍቲ ክንገብራ ንኽእል ኣብ ዝብል ሓደ ካብ ዝረኣናዮ ኮምፒውተርና እቲ ናታ ሃርድ ዲስክ ዲፍራግመንት ክንገብሮ ከም ዘለና ኢና ተማሂርና ነርና። ስለዚ ንሎም መዓልቲ ድማ ነዚ ኮምፒውተርና ቅልጥፍቲ ንክትከውን ዘገድሰና ሓደ ብምልኦም ኣብቲ ኮምፒውተርና ፋሕፋሕ ዝበሉ ፋይላት ክህልዉ ስለ ዝኽእሉ ዲፍራግመንት ብምግባር ኮምፒውተርና ብቐሊሉ ዘድልያ ፋይላት ክትጥቀመሉ ንምኽኣል ብኡ ቢላ ድማኒ ስሙዝሊን ከምኡውን ቅልጥፍቲ ንምግባራ ዝዓለመ ሓደ ንእሽቶ ፕሮግራም ፓርት ኦፍ ናይቲ ኦፐሬቲንግ ሲስተምና እዩ ማለት እዩ። እዚ ክንፈልጦ ዘለና ዲፍራግመንቴሽን ኣብ ናይ ዊንዶውስ ኦፐሬቲንግ ሲስተም ጥራይ ዝርከብ። እንድሕር ደኣ ማኪንቶሽ ወይ ድማ ማክ ኣላትኩም ኮይና ዲፍራግ ምግባር ነቲ ናታትኩም ሃርድ ዲስክ ኣየድልየኩምን እዩ ማለት እዩ። ስለዚ እዚ ናይ ዲፍራግመንቲንግ ፕሮሰስ ሓደ ሓደ ስቴፕስ ኣለዎ። እቲ ስቴፕስ ኢና ሎም መዓልቲ ክንመሃር። What is defragging? ሕራይ፣ እቲ ኣብ ኮምፒውተርና ዘሎ ሓበሬታ ወይ ድማ ኢንፎርሜሽን ልክዕ ከምዚ ላውንድሪ ወይ ድማ ንሂ ክሕጸብ ዝተዳለወ ክዳውንቲ ጌርና እሞ ንሕሰቦ። ዝተፈላለየ ዓይነት ክዳን ይህልወካ፣ ዝተፈላለየ ዓይነት ሕብሪ፣ ኩሉ ዝተሓዋወሰ ክህልወካ ይኽእል እዩ ማለት እዩ። እንተኾነ ኩሉ ክዳውንትኻ ግን ኣብኡ እዩ ዘሎ። ግን እንታይ ኢና ንብል ዘለና? ኩሉ ተሓዋዊሱ ክኸውን ይኽእል ማለት እዩ። ካምቻ በሎ፣ ስረ በሎ፣ ካልእ ዝተፈላለዩ ማልያታት በሎ፣ ብምሉእ ተሓዋዊሱ ኣሎ ማለት እዩ። እዚ ሕጂ ቦታ ሒዝልካ ክኸውን ይኽእል እዩ። ልክዕ እቲ ኢንፎርሜሽን ኣብ ኮምፒውተርና ኸዓ ልክዕ ብኸምዚ እዩ ክንገልጾ ንኽእል ማለት እዩ። ሕጂ ላውንድሪ ብንገብረሉ እዋን ኩሉ በበይኑ ፈላሊና ኢና ንሓጽቦ ሓቀይ። ምናልባት ካምቻታት እንድሕር ኣለዎ ኮይኑ ንበይኑ ንሓጽቦ ንኸውን፣ ማልያታትን ካልእ ነገራትን እንድሕር ኣሎ ኸዓ ንበይኑ ንሓጽቦ ንኸውን ማለት እዩ። ስለዚ ኣብ ኮምፒውተርና ዘሎ ዳታ ኸዓ ልክዕ ብኸምዚ ተሓዋዊሱ እዩ ዝጸንሕ ማለት እዩ። ኩሉ ዓይነት ፋይላት ተሓዋዊሱ እዩ ዝጸንሕ ማለት እዩ። ወይ ድማ ፍራግመንትድ ኮይኑ ይጸንሕ ማለት እዩ። ስለዚ እታ ኮምፒውተርና እንድሕር ደኣ ነዚ ፋይላት እዚ ክትጥቀመሉ ደልያ ብዙሕ ጻዕሪ የድልያ ማለት እዩ። ነቲ ፋይላት ረኺባሲ ኣብ ጥቕሚ ከተውዕሎ ወይ ድማ ኣክሰስ ክትገብሮ ድያ ዋላ ንሕና ሰርች ኣብ ንገብረሉ ደልያ ረኺባ ከተምጻልናሲ ምናልባት ግዜ ክወስደላ እውን ይኽእል እዩ። ብተመሳሳሊ እውን ነቲ ፋይላትና ንክትረኽቦ እውን ክትጽገም ትኽእል ትኸውን እያ ማለት እዩ፣ ፋሕፋሕ ኢሉ ስለ ዘሎ። ስለዚ ዲፍራጊንግ ክንብል ከለና ከዓ እንታይ ማለትና? ሕጂ ነቲ ፍራግመንትድ ዝኾነ ዳታሲ ከመይ ጌርካ ኦርጋናይዝ ትገብሮ ማለት እዩ። ከምዚ ኣብ ላውንድሪ ሓጺብካ ምስ ወዳእኻስ ዓጻጺፍካ ማልያታት ንበይኑ፣ ካምቻታት ንበይኑ፣ ስረታት ንበይኑ፣ ኩሉ ኦርጋናይዝ ጌርካ ኣብ ኣርማድዮ ተእትዎ። ልክዕ ከምኡ ጌርኩም ተረድእዎ ማለት እዩ። ስለዚ ነቲ ናትና ሃርድ ድራይቭ ዲፍራግ ኣብ ንገብረሉ እዋን ተመሳሳሊ ስራሕ ንሰርሕ ኣለና ማለት እዩ። ብምሉእ እቲ ኮምፒውተርና ዘሎ ዳታ እንታይ እያ ትገብሮ ዘላ እታ ኮምፒውተር ማለት እዩ? ሪኦርጋናይዝ ጌራ እታ ኮምፒውተርና ብቐሊሉ ነገራት ንኽትረክብን ከምኡውን ንኽትጥቀመሎምን ከምኡውን ብዝግባእ ማለት እዩ ብፔርፎርማንስ ሃልይዋ ቅልጥፍቲ ኮይና ንኽትሰርሕ የኽእል ኣለዎ ማለት እዩ። ራይ፣ ስለምንታይ ኢና ሕጂ ዲፍራግ ንገብር ንብል ዘለና? ዲፍራግ እንድሕር ደኣ ጌርና እታ ኮምፒውተርና ዝተፈላለየ ጸገማት ሶልቭ ክንገብር ንኽእል ኢና ማለት እዩ። ካብኡ እታ ኮምፒውተርና ዶንግያ ትትስእ ትኸውን ወይ ድማ ስታርት ኣብቲ ስታርት ክትገብር ከላሲ ትዱንግየና ትኸውን። ሕጂ ዲፍራግ እንድሕር ደኣ ንገብራ ኮይና ቀጻሊ ሓደ እዚ ኣብቲ ናታ ስፒድ ክሕግዛ ይኽእል ማለት እዩ። ካልእ ዝኾነ ስራሕ ክንህባ ከለና ምናልባት ዝሕልቲ እውን ክትከውን ትኽእል እያ። እዚ ኸዓ ዲፍራግመንት ኣብ ንገብራ እዋን እታ ኮምፒውተርና ገለ ክፋል ናታሲ ቅልጡፍ ንክኸውን ክሕግዘና ይኽእል እዩ ማለት እዩ። ሓደ ሓደ ግዜ እቲ ኮምፒውተርና እንድሕር ደኣ ፋይላታ ፍራግመንትድ ኮይኑ ኣሎ ኮይኑ እታ ኮምፒውተርና ክትነቅጽ ትኽእል እያ፣ ዋላ ፍሪዝ ኣብ ትገብር ወይ ድማ ጠቕላላ እውን ምውላዕ ክትኣብየና እውን ስለ ትኽእል ኣብ ዝተፈላለየ እዋናት ማለት እዩ ዲፍራግመንቴሽን ኣዝዩ ኣገዳሲ እዩ። ሕራይ፣ ብኸመይ ኣገባብ ኢና ነቲ ናትና ሃርድ ድራይቭ ዲፍራግመንት ንገብሮ? ሕጂ ኣብ ከም በዓል ዊንዶውስ 7 ከምኡውን ብድሕሪኡ ዝተሰርሑ ዊንዶውስ እንድሕር ደኣ ንጥቀም ኣለና ኮይና ኣውቶማቲካሊ እታ ኮምፒውተርና ባዕላ እውን ነቲ ናትና ሃርድ ድራይቭ ዲፍራግ ክትገብሮ ትኽእል እያ። ዋላ እውን ስኬጁል ኣውፂና ንኣብነት ኣብ ዊክሊ ቤዝስ ክንነግራ ንኽእል ኢና ማለት እዩ። በቲ ስኬጁል ተሓጊዛ ድማ ባዕላ ዲፍራግመንት ክትገብር ትኽእል እያ። ሕራይ እምበኣር እዚ ክንገብር ሕጂ ክንክተሎም ዘለና ስቴፕስ ኣበይ ኣቲና ኢና ዲፍራግመንት ንገብር ክንርኢ ኢና። መጀመርታ ኣብታ ኣነ ሕጂ ረይዎ እዚ ዊንዶውስ 10 ኦፐሬቲንግ ሲስተም እዩ። ዋላ እውን ዊንዶውስ 7፣ ዊንዶውስ 8 ክኸውን ይኽእል እዩ፣ ፀገም የብልኩምን ማለት እዩ። ኣብ ስታርት ሜኑ ኣቲኹም ዲፍራግመንት ኢልኩም ሰርች ግበሩ ሞኒ ብድሕሪኡ እዛ ንሪኣ ዘለና ዲፍራግመንት ኤንድ ኦፕቲማይዝ ድራይቭስ እትብል ዘላ ናይ ዴስክቶፕ ኣፕሊኬሽን ክትመፀልኩም እያ ማለት እዩ። እታ ናታ ኣይኮን ከምዚኣ ትመስል። እታ ኣርእስቲ ከዓ ነለትኩም ኣብዚ ዲፍራግመንት ኤንድ ኦርጋናይዝ ድራይቭስ ትብል ክትመፀልኩም እያ። ንዓ ክሊክ ጌርኩም ክፈትዋ። ብድሕሪኡ ኩሉ እቲ ዊንዶው ናይ ዲፍራግመንቴሽን ክውላዕ እዩ ማለት እዩ። እቲ ናትና ድራይቭስ ገለ ኩሉ ክንሪኦ ኢና ማለት እዩ። ኩሎም እቶም ኦፕቲማይዝ ክኾኑ ዝኽእሉ ሃርድ ድራይቭስ ናትና ኣብኡ ክዝርግሑልና እዮም። ናታቶም ስኬጁል ኣብኡ ስኬጁል ክንገብሮ ንኽእል ኢና። ከምኡ ዝተፈላለዩ ሴቲንግስ ክንቅይር ኣብ ንደሊ ዋላ እቲ ስኬጁል ዝገበርናዮ ክንቅይሮ ኣብ ንደሊ ድማ ኣብቲ ቼንጅ ሴቲንግስ ዝብል ብየማናይ ወገን ዘሎ ድማ ኣቲና ከዓ ክንቅይሮ ንኽእል ኢና ማለት እዩ። ስለዚ እቲ ዊንዶው ከምዚ ትሪእዎ ዘለኹም ነዚኣ እያ ትመስል፣ ከምዚኣ ክትመፀልኩም እያ ማለት እዩ። ሕጂ ኣብዚ ንሪኦም ዘለና እቶም ኣብ ኮምፒውተርና ዝርከቡ ድራይቭስ እዮም ማለት እዩ። እዚኣቶም ኩሎም ሕጂ እዚኣ ትሪእዋ ዘለኹም እንታይ ዓይነት ሚድያ ይብለና ኣሎ? ሪሙቫብል ድራይቭ እያ ይብለና ኣሎ። ሃርድ ዲስክ ክትኮን ትኽእል ወይ ናይ ፍሎፒ እያ መስለን እንተዘይተጋጊ፣ ድሓን ኣብዚ ላትኩም ወይ ፍላሽ ተኾይኑ ብዙሕ መፀልኩም። ካልእ እዚአን እየን ዘገድሳና ንዓና፣ እዘን ሃርድ ድራይቭ፣ እዘን ሃርድ ዲስክ ዝብላ ዘለዋ ቀንዲ የገድሳና። ብፍላይ ከዓኒ እዛ ዊንዶውስ ተፃዒና ዘላ ሃርድ ዲስክ ማለት እዩ። ኣብዚኣ ትሪእዋ ዘለኹም እዛ ኣይኮን ዘላታ ብፍላይ ነዚኣ ከዓኒ ነዚኣ ሰሌክት ጌርኩም ከምዚኣ ሰሌክት ጌራታ ዘላ ኣብዚኣ ክሊክ ጌርኩም ኢኹም ኣብዚ ኦፕቲማይዝ ትብልዋ ማለት እዩ። ተረዳዲና? ኣናላይዝ እንድሕር ኢልኩማ ከዓኒ ክንደይ ክፋል ናታ ፍራግመንትድ ኮይኑ ኣሎ ኩሉ ይሕብረኩም ማለት እዩ። ከምኡ ኣብዚ ታሕቲ ዘሎ ዊንዶው እንድሕር ኣቲኹም እዚ ናይ ስኬጁል እዩ። ሕጂ ኣብ ዝተፈላለየ እዋናት ማለት እዩ፣ ኣብ ሰሙን ሰሙን ንኣብነት ኣብዚ ረእይዋ ሕጂ ፍሪኩዌንሲ ኢሉ ሰሙናዊ ኣብዚ ኣትዩ ሕጂ ሰዓታት ክነግራ እዩ። ሰዓታት ምስ ነገራ ነተን ሰሌክት ዝገበረን ድራይቭስ ኣውቶማቲካሊ እዛ ኮምፒውተር ንሕዳ ተወሊዓ ኣላ ኮይና ባዕላ እታ ኮምፒውተር ዲፍራግመንት ክትገብር ትጅምር ማለት እዩ። ሕጂ ኣብዚ ከዓ ክትሕብርዋ ትኽእሉ ኢኹም ማለት እዩ። ምናልባት እቲ ናይ ስኬጁል ንሕዳ ፀሊእኹሞ ወይ ንሕዳ ዘይደሊኹሞ ግን ባዕልኹም በዛ ፕሮሰስ እናኣተኹም ኣብ ቀፃሊ ኣብ ወርሓዊ ድዩ ኣብ ክልተ ወርሓዊ ድዩ ሰለስተ ወርሓዊ ድዩ ባዕልኹም ዲፍራግ ትገብርዋ ማለት እዩ ማኑዋሊ። ሕጂ ዲፍራግ ትገብሩ ከለኹም ነታ ዝደለኹማ ድራይቭ ነታ ሃርድ ዲስክ ንዓ ሰሌክት ትገብርዋ እሞ እንታይ ትገብሩ ሽዑ ኦፕቲማይዝ ትብል ባተን ትፀቕጥዋ። ብድሕሪኡ ምፅባይ ጥራይ እዩ። ባዕላ ዲፍራግመንት ጌራ ወዲኣ ክትነግረኩም እያ። እታ ኮምፒውተርኩም ኣዝዩ ብዙሕ ብዙሕ ፋይላት እንድሕር ኣለዋ ኮይኑ ግን ዝተወሰነ ሰዓታት ወይ ድማ ንውሕ ዝበለ ሰዓታት ክትወስድ ስለ ትኽእል ምናልባት ኣብ ምሸት ኣብ ትድቅስሉ እዋን ድዩ ወይ ገለ ጌርኩም ክትሓድሩ እውን ትኽእሉ ኢኹም ማለት እዩ። ሕጂ ከምዚ ንሪኦ ዘለና ነዚ C ድራይቭ ሰሌክት ገይርዎ ኣሎ ማለት እዩ። እዚ ኣብ ሰሌክት ገይሩ እንታይ እዩ ዝብል ሽዑ ኣብዚኣ ኦፕቲማይዝ ትብል ዘላ ክሊክ ምግባር ጥራይ ተገድሰኩም ማለት እዩ። ካልእ ዋላ ሓንቲ ስራሕ የብላን። ናይ ሎሚ ትምህርትና ኮምፒውተርና ከመይ ጌርና ኢና ዲፍራግ ንገብራ ዝብል ኣርእስቲ ኢና ተማሂርና። ካብዛ ቪድዮ ኣገዳሲ ሓበሬታ ረኺብና ኢልኩም እንተሓሲብኩም ላይክ ግበሩላ። ከምኡውን ካልኦት ሰባት ክጥቀሙ ሼር ግበሩዋ እታ ቪድዮ። ብቐጻሊ ንንዝርግሖም ቪድዮታትና ንምክትታል ሳብስክራይብ ግበሩ። ስለ ዝተኸታተልኩምና ነመስግን። ኣብ ዝቕጽል ክሳብ ንራኸብ ሰላም ቅነ።